እምበኣርከስ ተኸታተልቲ መደብ ሬድዮ ኤረና፣ ሎማዓንቲ ዕዱምና ዶክተር ኣብርሃም ገብረየሱስ፣ ኦፍ ኮርስ ካብ ዩሮጳ ጀርመን፣ ብዛዕባ ኣመጋግባ፣ እንታይ ምግቢ፣ እንታይ ዓይነት ምግቢ ንበልዕ ንጥዕናና ብሓፈሽኡ ንዝብል፣ ብኡ ዶክተር ስለ ዘበሉ ዝበለፀ እስኪ ኣብቲ ሕብረተሰብና እንታይ ልመድ ኣሎ ንዝብል እንታይ ክንረክብ ካብኦም ኣምፅኤም ኣለኹሞ። እንቋዕ ደሓን መጻእኩም ዶክተረ። ክብረት ይሃበለይ። ኣነ እውን ነዚ ዕድል እዚ ዝሃብካኒ ኣብ ናይ ራድዮ ኤረና ሓሳበይ፣ በታ ንእሽቶ ዓቕመይ ዘላትኒ ንህዝበይ ክሕብር ዕድል ዝሃብካኒ ከዓ ኣነ እውን የመስግን። መርሓባ። እሞ እንታይ እዩ ምግቢ? እስኪ ካብቲ ቀንዲ መበገሲኡ ሲ እቲ ኩሉ ኣብ ምግቢ ስለ ዘሎ እዚ ኩሉ ኩነታት እንታይ እስኪ ምግቢ ብኣኹም ክትርእይዎ ከለኹም ሲ እንታይ እዩ? እስኪ ኣብኡ ንፈትኖ፣ ብኡ ንጀምሮ። ያ፣ እወ፣ ብሓፈሻ ንሕና ከም ፍጡራት፣ ከም ኩሉ ፍጡር ክንፍጠር ጀሚርና፣ እንደገና ንዓቢ፣ ንኣርግ፣ ንወልድ፣ ንራባሕ እንዲና። እወ። ነዚ ኩሉ ነገራት ንክፍጸም ከዓ ምግቢ የድሊ ማለት እዩ። እቲ ምግቢ ከዓ እንታይ እዩ? ንክንዓቢ፣ ኩሉ በብዓይነቱ እቲ ኣካላትና ዝጠልቦ ነገራት ንምምላእ ማለት እዩ። እሱ ከዓ እንታይ እዩ? ምግቢ ብሓፈሻ ልክዕ እዩ፣ ኩሉ ከም ዝፈልጦ ንበልዕ ኢና። ግን እንታይ እዩ እቲ ብዓድና ንበልዖ ዝነበርና ቅድሚ ሕጂ፣ ዓይነቱ እውን ኣይንመምየን ነርና። ጥራሕ ሓጎሳና ክንመልእ፣ ከብድና ክንመልእ እዩ ዝካየድ ዝነበረ። ሕጂ ግን ምግቢ ኣብ ዝተፈላለዩ ዓይነታት ካርቦሃይድሬት፣ ፕሮቴይን፣ ቅብኣት ወይ ስብሒ፣ ከምኡውን ማይ፣ ቫይታሚናት፣ ማዕድናት፣ ካልኦት ገና ዘይተነጸሩ ነገራት ትሕዝቶ ዘማልእ ክኸውን ኣለዎ ማለት እዩ። ስለዚ እቲ ኣካላትና እዞም ዝጠቐስኮም ነገራት ምስ ዝረክብ እዩ እቲ ዕብየቱን እቲ ካልእ ኩሉ ብጥዕና ምንባሩን ኩሉ ኣካላትና ንቡር ስርሑ ንክገብር ጸዓት ይረክብ ማለት እዩ፣ ጉልበት ይረክብ ማለት እዩ። ምክንያቱ ሓደ ነገር ክሰርሕ ከሎ ጉልበት ስለ ዘጥፍእ ንዕኡ ናይ ግድን እዩ ከድልዮ። ስለዚ ደቂ ሰባት በቲ ቅርጺ ኣካላትና፣ ብፍላይ ከኣ ስርዓተ ምሕቓቕ ኣካላትና፣ እቲ ቀንዲ ጉልበት ንኣታቶም ዝህብ ካርቦሃይድሬት ኢና ንብሎ። እዚ ካርቦሃይድሬት እዚ ንደቂ ሰባት ከምቲ ኣብ ዓድና ንበልዖ ዝነበርና ቅጫ፣ ሃንዛ፣ ጣይታ፣ ገዓት፣ ቆሎ ኩሉ ዝጥርንፍ እዩ ማለት እዩ። እዚኦም ኩሎም እቲ ካርቦሃይድሬት ዝበሃል ኣሎ። እንታይ እዩ ስርሑ ከዚ ካርቦሃይድሬት ኣብ ኣካላትና? ጉልበት፣ ሓይሊ፣ ጸዓት ንክህብ ማለት እዩ። እዚ ጸዓት እዚ ንኩሎም ውሽጣዊ ኣካላትና፣ ልብና ከመይ ክትሰርሕ፣ ጸላም ከብድና ከመይ ክትሰርሕ፣ ኮላሊትና፣ መዓናጡና ብዓቢኡ፣ እዚኦም ኩሎም ስርሖም ንኸሳልጡ ጉልበት ስለ ዘድልዮም፣ እዚ ካርቦሃይድሬት 60 ሚእታዊት ንኣና ንደቂ ሰባት ዝሰማምዓና ዓይነት መግቢ እዩ። ቀጺሉ እዚ ናይ ጉልበት ምዃኑ፣ ምንጪ ጸዓት ምዃኑ ፈሊጥና፣ ቀጺሉ ዝመጽእ ፕሮቴይን ዝበሃል እዩ። እዚ ፕሮቴይን እዚ ኸኣ ንኣካላትና መህነጺ፣ ልክዕ ገዛ ክንሃንጽ ከለና ኣእማን፣ ስሚንቶ፣ ካልእ እንዳገበርና ድልዱል ገዛ ንገብሮ። ኣካላትና እውን ብኸምኡ ዓይነት እዚ ፕሮቴይን ዝበሃል ከኣ ንኸምኡ ዝጠቅም እዩ። ኣብ ሳልሳይ ዘሎ ከም ስብሒ ማለት እዩ። እዚ ስብሒ ብዙሕ ስራሕ፣ ዝተፈላለየ ስራሕ ዘሎ። ብቀዳማይ እንተ ደኣ ካርቦሃይድሬት ተወዲኡ፣ እቲ ጸዓት ጉልበት፣ ምሳሌ ጥሜት ንበሎ፣ ሰብ እንድሕር ጠምዩ እቲ ካርቦሃይድሬት ወዲእዎ ማለት እዩ። ስለዚ እዚ ስብሒ ከም ቁምጥ፣ ከምቲ ኣብ ሃገርና እኽሊ ንዝመጽእ ግዜ ንሕማቅ ግዜ ኢሎም ኣብ ቆፎ ዘቐምጥዎ ዝነበሩ፣ እዚ ከኣ ከም ስብሒ ተቐሚጡ ዝጸንሕ ጸዓት እዩ። ደሓር ኣካላትና በሊሕ ከኣ በቲ ብቕዓቱ ናብ ካርቦሃይድሬት ቀይሩ እንደገና ነቲ ካርቦሃይድሬት ከዓ ናብ ግሉኮዘ ወይ ናብ ሽኮር ቀይሩ ኣብ ጠቕሚ ኣካላትና ከም ዝውዕል ይገብር። ካልኣይ ናይ ስብሒ ካልእ ስራሕ እውን ኣለዎ። እቶም ውሽጣዊ ክፍሊ ኣካላትና ነንሓድሓዶም ንኸይጣበቑ ፈላልዩ መትሓዚ እውን የገልግል እዩ። ሕጂ እዚኦም ሰለስቲኦም ጥራሕ ኣይኮኑን፣ ማይ ፈሳሲ ማለት እዩ። ኣካላት ደቂ ሰባት ልዕሊ 60 ካብ ሚእቲ፣ 70 ካብ ሚእቲ ብፈሳሲ ዝቖመ ስለ ዝኾነ፣ ኩሉ ግዜ ጋዝ ዘይብሉ፣ ከምቲ ንኣና ዘዕበየና ኣብ ዓድና፣ እዚ ኣብ ምዕቡል ዓለም ዘሎ ጋዝ ዘለዎ፣ ኮላ ዘለዎ፣ ሽኮር ዘለዎ እንዳበልካ ዘይኮነ፣ ጽሩይ ማይ፣ ጋዝ ዘይብሉ ማይ ክንሰቲ ይግብኣና ማለት እዩ። እንታይ እዩ ስርሑ ኸ ማይ ኣብ ኣካላትና? ማይ ከዓ መጓዓዓዚ፣ ልክዕ ከምዛ ንመርከብ ቃላይ ተሸኪሙ ናብ ደለየቶ ዘብጽሓ፣ እቲ ማይ ኣብ ኣካላትና ከዓ ንዘድሊ ኩሉ ጓሓፋት ድዩ ንግዳም ንኽወፅእ መጓዓዓዚ ኮይኑ እዩ ዘገልግል ማለት እዩ። ስለዚ ሕጂ እዚኦም ነጋዶ ንንግዶም ክብሉ፣ ንመኽሰቦም ክብሉ ካልሲየም ኣለዎ፣ ማግነዚየም ኣለዎ፣ ካልእ ኣለዎ፣ ማዕድናት ኣለዎ እንዳበሉ ዘቕርቡልና ቅኑዕ ኣይኮነን። ማይ ጽሩይ ክኸውን ኣለዎ። ማዕድን ዘይብሉ፣ እቲ ማዕድን እኮ ብደገ እዮም ዘእትውሉ፣ ብተፈጥሮ ኣይኮነን። ስለዚ እንድሕሪ ምልስ ኢልና ናብቲ ዝዓበናሉ ዓድና ክንምለስ እንድሕሪ ሓሲብና፣ እንድሕሪ ክኢልና ብሓሳብና፣ ጽሩይ ማይ ጋዝ ዘይብሉ ኢና ንሰቲ ነይርና። ምናልባት ከኣ እቶም ደቂ ከተማ ገለ ምዕበል ስለ ዝስምዖም እምበር፣ በዓል ኣነ ኣብቲ ሃገረሰብ ኮይንና ጽሩይ ማይ ጋዝ ዘይብሉ ማይ ፍልፋሎ ኢና ንሰቲ ነይርና። ማይ ሩባ። ያ፣ ማይ ሩባ። ያ። ስለዚ ኣብ ርእሲኡ ብተወሳኺ እንታይ ይመፁና? ኣብ ምግቢ ዝኣትዉ ቫይታሚናት፣ ማዕድናት ዝበሃሉ ነገራት ኣለዉ። እንታይ እዮም እዚኦም ቫይታሚናት ከ? እንታይ እዩ ስርሖም ኣብ ኣካላትና? እዚኦም ከዓ ሓገዝቲ መድሃኒት እዮም እዚኣቶም። ኩሎም ቫይታሚናት ነናቶም ስራሓት ኣለዎም ኣብ ኣካላትና። እንደገና ማዕድናት ይመፁ። ማዕድናት ብሓፂሩ ቀዳማይ ነፍሳውያንን ኢነፍሳውያንን ወይ ከዓ ኦርጋኒክ እንድ ኢንኦርጋኒክ ተባሂሎም ኣብ ክልተ እዮም ዝኽፈሉ። ብመሰረቱ እዞም ማዕድናት እዚኣቶም ካብ መሬት እዮም ዝመፁ። ኣብ መሬት ከለዉ ህይወት የብሎምን፣ ኢንኦርጋኒክ እዮም፣ ኢነፍሳውያን እዮም። ስለዚ እቶም መግብታት ኢልና ንበልዖም ኣሕምልትን ኣትክልትን ኣቑፅልትን ፍረታትን እዚኣቶም ካብቲ ኢንኦርጋኒክ ዝኾነ ወይ ኢነፍሳዊ ዝኾነ ቅርጾም ናብቲ ኣካላትና ኣብ ጥቕሚ ከውዕሎም ዝኽእል ነፍሳዊ ወይ ኦርጋኒክ ይልውጥዎም ማለት እዩ። ስለዚ ካብቶም ኣትክልቲ ኢና ንረኽቦም ማለት እዩ። ኣካላትና ኣብ ጥቕሚ ከውዕሎም ዝኽእል ማለት እዩ። ስለዚ ሓደ መግቢ ከም ዝበልናዮ እዚኦም ኩሎም ከማልእ ኣለዎ። እዚኦም ኩሎም ምስ ዘማልእ ብተወሳኺ ባህርያዊ ምቐረቱ፣ ባህርያዊ ጣዕሙ ከጥፍእ የብሉን። እንተዘየሎ ከምዚ ምስሩሕ ዝኾነ ምግብታት ኣብ ፈቐዶ መንገዲ ዝሽየጥ ጃንክ ፉድ ዝበሃል ምስሩሕ እዩ። ባህርያውነት፣ ባህርያዊ ቅርጹ ስለ ዝሰኣነ ኣብ ስርዓተ ምሕቓቕ ኣካላትና ከቢድ ጉልበት እዩ ዝሓቶ። ምኽንያቱ እቲ ስርዓተ ምሕቓቕ ኣካላትና ነዚ ዓይነት መግቢ እዚ ኣብ ጥቕሚ ንኽውዕል እዩ ዝገብሮ። ግን እዞም ካብ ቅርጻዊ መልክዖም ዝቐየሩ ነገራት ኣካላት ክጥቀመሎም ስለ ዘይክእል፣ ንዕኡ ኣብ ጥቕሚ ኣካላት ንኽውዕሉ ንኽገብር ብዙሕ ጉልበት እዩ ዝሓቶ ስርዓተ ምሕቓቕ ኣካላትና። እምበኣርከስ ዶክተረ፣ ክትገልጹልና ጸኒሕኩም ስጋብ ክንደይ ጠቓሚ ምግቢ፣ እንታይ ዓይነት ምግብታት፣ ቫይታሚን ዘለዎ ምግብታት፣ እንታይ ሃንጸና ንዝብል፣ እስኪ እቲ ቀንዲ ኣዛራቢ ዝኾነ ኣብ ሕብረተሰብና ኣብ ኩሉ ዓለም ማለት እዩ ብሓፈሽኡ፣ እንታይ ዓይነት ምግቢ ከም ቫይታሚን ክንወስድ? ሕጂ መብዛሕትኡ ግዜ ኮንሱም ዝገብር ወይ ድማ ብዙሕ ግዜ ንጥቀመሉ ኣብ ሕብረተሰብና ዋላ ኣብዚ ንነብሮ ዘለና ዓለም ኣብ ስጋን ኣብ ችክንን ኣብ ሚትን እዩ ተደረተ እዩ። ሕጂ ከመይ ዓይነት ምግቢ ከመይ ጌርና ከ ባላንስ ንገብሮ? ስጋ ክንወስድ ከለና እንታይ ዓይነት ምግቢ ምስኡ ክንገብር ኣለና? ስጋ ዶ ምውሳድ ሕሸና ዋላ ካልእ ከምዚ ክትገልፅዎ ፀናሕኩም ኣሕምልቲ፣ እንታይ ከ ዓይነት ኣሕምልቲ ኸ? ካብ ኣማፃፃና ንሕና ኣስተውዒልኩምሉ፣ እቲ ቁጠባዊ ጉዳያት ገለመታት መብዛሕትኡ ግዜ ሽሮ፣ ትምትሞ፣ ኣልጫ ከይተፈለጠና ብዙሕ ናይ ጥዕና ምግቢ ንበልዕ ነርና ኢና። ኣብቲ እዋን እቲ እኳ ኣነ ፌር ኣይኮነን፣ ስጋ ንደሊና ንብል ነርና፣ ግን እቲ ዝበለፀ ኮይኑ ረአ ነይሩ። ኣብዚ እዋን እዚ ግን እስኪ ብኸመይ ትገልፅዎ? እንታይ ተተበላዕና ሕሸና? ኣበይ ከ እንታይ ከመይ ጌርና ኸ ሚዛን ወሲድና ንበልዕ? ንሕ ስጋ እውን ክንበልዕ ኮይና። ፅቡቕ ሕቶ እዩ እዚ። ሕጂ ቅድሚ ኩሉ ኣብ ግምት ከነእትዎ ዘለና ስርዓተ ምሕቓቕ ኣካላትና፣ ቅርፂ ኣካላትና ከመይ ይሰርሕ፣ ብኸመይ ኢና ተፈጢርና። መርሓባ። ስለዚ እቲ ቀንዲ ነገር ስርዓተ ምሕቓቕ መጀመርያ ክርዳኣና ዘለዎ ሕማምን ጥዕናን ገዘአን ኣብ ስርዓተ ምሕቓቕ እያ። ኦኬ። እዚኣ እንድሕሪ ፈሊጥና እታ ስርዓተ ምሕቓቕ ከመይ ከም ትሰርሕ እንድሕሪ ተረዲእና ሽዑ ባዕልና እንታይ ክንበልዕ ከም ዘለና እውን ክንሓስብ ንኽእል ኢና ማለት እዩ። መርሓባ። ሕጂ ምግቢ መጀመርያ ብዓይንና ምስ ረኣናዮ ኣብ ኣእምሮና ናብ ከርስና ዝለኣኽ መልእኽቲ ኣሎ። ቅድም ቀዳድም ብግቡእ ክሕየኽ ኣለዎ። ቀፂሉ እንዳተሓየኸ ከሎ ናብ ከርሲ መልእኽቲ ተመሓላሊፉ እዚ ዓይነት ምግቢ እዚ ይመፅኣካ ኣሎ ይብሎ። እቶም ኣብ ከርስና ዘለዉ ፅክታት ነቲ ዝመፆም ዘሎ መግቢ ንመሕቀቂ ወይ ንመጥሓኒ ዝኸውን ምራቕ ክቕርቡ ኣለዎም ማለት እዩ። ስለዚ ሕጂ ናበይ ኢና ንመፅእ? እቲ ኣብ ዓድና ንምገቦ ዝነበርና ምስቲ ባህርያዊ ኣፈጣጥራና ዝተሓሓዝ እዩ ነይሩ። ስርዓተ ምሕቃቕና ነዊሕ እዩ፣ ብሜትሮታት ክንቆፅሮ ከለና ነዊሕ እዩ። ስለዚ ንሱ ዝተፈላለየ ስራሓት ኣብ ዝተፈላለየ ደረጃታት ኣሎ። እቲ ናይ ምሕቃቕ ሰዓታት፣ እቲ ዝወስደሉ ሰዓታት፣ እቲ ዘየድሊ ከዓ ዝጉሕፈሉ ሰዓታት፣ እዚ ኩሉ ፕሮግራም ኣለዎ ናቱ፣ እቲ ውሽጣዊ ሰዓት ዝበሃል ማለት እዩ። ስለዚ ናብ ስጋ እንድሕር መፂና ሕራይ ልክዕ እዩ ከምቲ ዝበልካዮ ኣብ ዓድና ከለና ሳላ ዓቕሚ ዘይነበረና ሳላ ድኽነትና እውን ክንብሎ ንኽእል ኢና፣ ብዙሕ ስጋ ንበልዕ ኣይነበርናን፣ ግን ሽዑ ንጥዒ ነርና። እወ ሕጂ እቲ ኩሉ ዝበልዖ ነበርና መግቢ ድኻ ይበሃል እምበር ምስ ስርዓተ ምሕቃቕና ዝወሃሃድ ምስቲ ቅርፂ ስርዓተ ምሕቃቕ ኣካላትና ዝሰማማዕ ስለ ዝኾነ ብጥዕና ንነብር ነርና። ሕማም ዝበሃል ዳርጋ ኣይንፈልጦን። እዚ ዘበናዊ ሕማማት እሞ ከዓ ሕማም ሽኮር ዝበሃል ሰሚዕና ኣይንፈልጥን። ልዑል ፀቕጢ ደም ዝበሃል ብፍላይ ከዓ ኣብ ገጠር፣ ልዕሊ ክብደት ዝበሃል ኣይፍለጥን ነይሩ። ረጒድ ሓረስታይሲ ተራእዩ ኣይፈልጥን ነይሩ። ምክንያቱ ብጥመት ዘይኮነ እቲ ዝበልዖ ዝነበረ ካርቦሃይድሬታዊ ምንጪ ጉልበት ምንጪ ፀዓት ዝበልናዮ የቃፅሎ እዩ ነይሩ። የቃፅሎ ስለ ዝነበረ ከም ስብሒ ንክእከብ ዕድል ኣይረክብን ነይሩ። ስለዚ እንታይ እዩ ክግበር ዘለዎ? እቲ ስጋ ዝበሃል እንድሕሪ ኮይኑ እውን ስጋ ንባዕሉ ኣብ ሓሙሽተ ደረጃ ኢና ንኸፍሎ። ኣብቲ መፅሓፈይ ተፃሒፉ ኣሎ። ምናልባት እታ መፅሓፍ ትረኣየካ እንድሕሪ ኮይና እዋ ሓፍ ኣብልዋ ንላዕሊ ትረኣየኒ እያ። ሓፍ ኣብልዋ ንላዕሊ። እዎ ተረዲያ መፂኣትና ነይራ ኣብዚ። ያ መፍትሒ ጥዕና። ስለዚ እዚ ኩሉ ኣብዚኣ ዘሎ ሕጂ ብፍርቂ ሰዓት ክንገልፆ ኣይንኽእል ኢና። ተረዲእኒ። ያ። ብሰፊሑ ግን ኣብኡ ተገሊፁ ኣሎ። ስጋ ንምሳሌ ኣብ ሓሙሽተ ደረጃ ኢና ንኸፍሎ። እቲ ከቢድ ንምሕቃቁ ሕጂ እውን ተመሊስና ናብ ስርዓተ ምሕቃቅ ኢና ንኸይድ ዘለና። ስጋ ሓሰማ እቲ ዝኸበደ እዩ። ብኡ መሰረት ከዓ ጥዕናዊ ዘይኮነ፣ ንምሕቃቁ ንምጥሓኑ ማለት እየ። ቀፂሉ ዝመፅእ ስጋ ከብቲ ኣብ ካልኣይ ደረጃ ብከቢድነቱ ብክብደቱ ማለት እዩ። ሳልሳይ ዝመፅእ ስጋ ጤለ በጊዕ፣ ራብዓይ ዝመፅእ ስጋ ደርሆ ብዘይ ቆርበተን፣ ኣብ መጨረሻ ከዓ ዝመፅእ ዓሳ እዩ፣ ስጋ ዓሳ። እዚ ሕጂ ብምንታይ ደረጃ እዩ ተወዚዑ ዘሎ? በቲ ናይ ምሕቃቅ ደረጃ ኮይኑ ንኣካላትና ውሑድ ጉልበት ዝሓቶ ማለት እዩ። ስለዚ ስጋ ክንበልዕ እንድሕር ደሊና ስጋ ዓሳ ኣብ ሰሙን ክልተ ግዜ ሰለስተ ግዜ ከም ዓቕምና፣ ስጋ ደርሆ ከዓ ፃዕዳ ስጋ ስለ ዝኾነ ብዘይካ ቁርበታ ስብሒ፣ እታ ቁርበት ስብሒ ኣለዋ። ስለዚ ብዘይ ቆርበታ ስጋ ደርሆ እውን ፅቡቕ እዩ። ሕጂ ኣብ ባዕልና ክንሓስብ ኣለና ከም ደቂ ሰባት። ኣብ ዓድና ንነብሮ ዝነበርና ከመይ ነይሩ? ሕጂ ኸ እንታይ ዓይነት ለውጢ ይስማዓና ኣሎ? ምስ ኣካላትና ክንረዳዳእ ኣለና። እንታይ ግብረ መልሲ ይህበና ኣካላትና? ስለዚ ናብታ ዝበልካያ ናብቶም ኣሕምልቲ ዝበልናዮም ኢና ክንመፅእ። እቶም ኣሕምልቲ፣ ኣትክልቲ፣ ፍረታት፣ ኣዝርእቲ ንስርዓተ ምሕቃቅ ኣካላትና ውሑድ ጉልበት እዮም ዝውድእሉ። እቲ ንዕኦም ክሕቅቕ ዝውድኦ ጉልበት ካበታቶም ዝረኽቦ ጉልበት ይበዝሕ። ብኣንጻሩ ናይቶም ዝበልኩኻ ስጋታት ግን ከምዚ ሕማቕ ነጋዳይ ብኽቡር ገዚኡ ብሕሱር ዝሸጦ ዝዓይነቱ እዩ። ብኽቡር ገዚኡ ብሕሱር ክሸጦ ከሎ ክጥፍሽ እዩ። ስለዚ ንሕና ከዓ ስጋ 70% ጉልበት ኣጥፊእና 30% ኢና ንኸስበሉ። እዚኣ ግምት ክኣቱ ኣለዎ። እቶም ኣትክልቲ ግን ብኣንጻሩ 20፣ 30% ካብቱ ጉልበት ተጠቒምና 70% ከዓ ኣብ ጠቕሚ ኣካላትና ነውዕል ኣለና ማለት እዩ። ስለዚ እዚኦም ኣብ ዓድና ኮይንና ሰኣን ኣፍልጦና፣ እቲ ዝበልካዮ ዓንተቦ፣ ሽሮ፣ ትምትሞ፣ ዝበልካዮ ዓተር በብዓይነቱ እንድሕር ተመሊስና ሲ፣ ኣነ ብወገነይ ሲ ክጓሲ ከለኹ ድየ ዋላ ክመሃር ከለኹ ሸዊት የበልዕ ነይረ፣ ሸዊት ዓተር። እዚ ሕጂ ከይተረዳእና ከመይ ዝኣመሰለ ፕሮቴይን ዘለዎ ማለት እዩ። ብርስን ጠጢቕካ ድኻ፣ ኣብቁልካ ድኻ፣ ከምዚ ብቁልቶ ወይ ዝጉሖ ትፈልጦ እንተኾንካ፣ ብቁልቶ ትፈልጦ ኢኻ፣ ኖ? ስለዚ እዚ ብሓፂሩ እንታይ እዩ? ህይወት ክህልወካ ህይወት ዘለዎ ብላዕ እዩ። ህይወት ክህልወካ ህይወት ዘለዎ ብላዕ፣ እንደገና ከዓ ብንቕሓት ምንባር። ሕጂ በእምሮና ናብ ውሽጢ ስርዓተ ምሕቃቅ ኣካላትና ክንኣቱ ኣለና። ኩሉ ግዜ ኣብ ግምት ከነእትዋ ኣለና። ናትና ፀገም ግን እንታይ እዩ? ደቂ ሰባት እዚ ዓይኒ ዝረኣየቶ ህርፋን ስለ ዘለዋ ኩሉ ከተእትዎ ትደሊ። ሕጂ ኣብዚ ከይጠቐስኳ ክሓልፍ ዘይደሊ ብጣዕሚ ብጣዕሚ ኣገዳሲት ነጥቢ ከዓ ፅምባሬ ምግብታት፣ ፉድ ኮምቢኔሽን። እንታይ ምስ ምንታይ ፀምቢርካ ትበልዖ? ሕጂ ኣብ ገለ ውራያት ርኢኻ ትኸውን፣ ቡፌ ዝበሃል 10 ዓይነት ዝመልአ ጣውላ ትርኢ ኢኻ። ውራያት። 10 ወስድ ሰብ ስጋ ደርሆ፣ ስጋ በጊዕ፣ ስጋ ከፍቲ፣ እንቋቑሖ፣ እንደገና ምስኡ ከዓ ፍሩታታት ኣሎ እኳ እምበር ከዓ ባናና ውሰድ፣ ምስኡ ትፋዕ። እቲ ስርዓተ ምሕቃቅ ኣካላትና ኣፍ እንተዝህልዎሲ መእወየ። መእወየ። ግን ምልክት ይህበና እዩ ከዓ ንሱ። ኣፍ ቋንቋ ኣለዎ። እቲ ቋንቋ እንታይ እዩ? ይኸብደና፣ ፅዕንዕንዕንዕን ይብለና። ስለዚ ንሱ እንታይ ዝብል ዘሎ? እቲ ስርዓተ ምሕቃቅ ናቱ ሕጊ ኣለዎ። ካርቦሃይድሬት ብኣልካሊ ዝኾነ ወይ ምረት ዝኾነ ባዚክ ዝኾነ ምራቕ እዩ ዝሓቅቕ። ፕሮቴይን ወይ ስጋ ምፅፅ ዝበለ፣ መፂፅ ዝኾነ፣ ኣሲዲቲ ዝኾነ ነገር እዩ ዝሓቅቕ። እቲ ስብሒ እሞ ኸዓ ዝያዳ ብናይ እዚኣ እንታይ ኢኻ ትብላ ሓሞት፣ ኣብ ከርሲ ክሓቅቕ ኣይክእልን እዩ፣ ክጠሓን ኣይክእልን እዩ ስብሒ። ናብ ቀጢን መዓንጣ ክሓልፍ ኣለዎ። ስለዚ ኣካላትና በሊሕ ኸዓ እታ ጸላም ከብዲ ከይጎድኣና ኢላ ኣብቲ ከረጺታ ሓሞት ዝኣከበቶ ካብኡ እዩ ዝወስድ፣ ይንዛዕ ናብ ቀጢን መዓንጣ እሞ ነቲ ስብሒ ኸዓ ከምኡ ገይሩ ይሕቕቖ ማለት እዩ። ስለዚ እንተ ደኣ ነቒሕናሲ፣ እንተ ደኣ ግምት ኣእቲናዮ ስርዓተ ምሕቓቕ ኣካላትና፣ ምስኡ ክንከይድ ንኽእል ኢና፣ ክንጓዓዝ። ኣብታ ነጥብሲ እግሪ ምብለኒ ንዓንተወይሲ ምሕቓቕ ብፍላይ ኣብ ውራያት ዋላ ኣብ ገዛ ኣብ ገለገለ እውን ሰብ ብዙሕ ኣኪቡ ይወስዶ እሞ ሕጂ ስጋብ ዓቕሉ ይፀቦ ይበልዕ። ስጋብ ዓቕሉ ይፀቦ ይበልዕ። ብኸመይ ትገልፅዎ እዚ? ሕጂሲ ብዙሕ ምብላዕ ኸ ስጋብ ክንደይ ክትበልዕ ኣለካ? ስጋብ እቲ ዓንከርካ ዝበፅሓካ ድዩስ ዋላ ተወሰነ ምግቢ ክትገድፈሉ ኣለካ ነገር? ፅቡቕ። እዚኣ ሕጂ ፅብቕቲ ሕቶ ከምፂኻ ብጣዕሚ ኣገዳሲት። ሓፃቢት ክዳውንቲ ማሽን ትፈልጣ እንድኻ? ንሳ እውን ውሱን ኪሎ እያ ትሓፅብ ኣይኮነን? ካብ ዓቕማ እንድሕሪ ስጉድ ኣቢልካ እንታይ ትብል? ዓጠጥ ዓጠጥ። ኣይተፅርዮን እያ ከማን፣ ኣይተፅርዮን እያ። ኣይተፅርዮን እያ ከማን። ስለዚ ስርዓተ ምሕቓቕ ኣካላትና ከዓ ከርስና ከዓ 60 ሚእታዊት 70 ሚእታዊት ጥራሕ እንተ ደኣ መሊእናያ ንምድዋስ ንክጠሓን ዕድል ይረክብ ኣሎ። ስለዚ እዚ ጉጉይ እዩ። ፍርቂ ከብድኻ ግደፎ፣ ፍርቂ ከርስኻ ግደፎ እዩ ዝብል። ፍርቂ ከርስኻ። ንሕና ግን እቲ ዓይኒ ህርፋን ስለ ዘለዋ ፅባሕ ከም ዘይንረኽቦ እንድዒ ብጣዕሚ ድኹማት ኢና ደቂ ሰባት። ስለዚ ፍርቂ ከርስኻ ግደፎ እዩ ዝብል በቃ እቲ ባህርያዊ ክንክን ጥዕና። መርሓባ መርሓባ። ኖ ፅቡቅ፣ ተቐፅሉ ኣብታ ዓንቶ ሒዝኩማ ዝነበርኩም። ሕጂ ናይዚኦም ኣሕምልቲ እንዲና ንዛረብ ዘለና። እዚኦም ኣሕምልቲ ጥራሕ እቲ ንኸርስና ብቐሊሉ ምጥሓኖም ጥራሕ ዘይኮነ ቫይታሚናት ዝህቡና ንሳቶም እዮም። ማዕድናት ካብ መሬት ኣምፂኦም ካብቲ ህይወት ዘይብሉ ናብ ህይወት ዘለዎ ኣካላትና ክጥቀመሉ ዝኽእል ዝገብሩ ንሳቶም እዮም። እታ ላም እውን እንተኾነት፣ እቲ ብዕራይ እውን እንተኾነ፣ እቲ ንሓርዶ ሳዕሪ በሊዖም እኳ እዮም ክንዱ ዝኾኑ። ስለዚ ብሓፂሩ ከም ሳዕሪ ጌርና ንውሰዶም እዞም ኣሕምልትን ኣትክልትን። እሱ በሊዕና ክንነብር ከም ንኽእል ብዙሓት ኣብዚ ዓለም ዘለዉ ህንዳውያን ብፍላይ ብዙሓት ቬጀቴብልስ ጥራሕ ዝበልዑ ኣለዉ። እንደገና እዚኦም እንታይ እዮም ዝበሃሉ፣ ሰቨን ኣድቨንቲስት ዝበሃሉ ኣለዉ። እሳቶም ሕጂ ስጋ ብዙሕ ስለ ዘይበልዑ ዕድመኦም ብጣዕሚ ነዊሕ እዩ፣ ልዕሊ 100 ዓመት እዮም ዝነብሩ። ስለዚ እቲ ስጋ ምብላዕ ንገዛእ ርእሱ እቲ ምስሩሕ እሞ ከዓ ብወገኑ ዘሎ ግደፎ፣ ናብቲ ኖርማል እሞ ጥራሕ ንዛረብ። እቲ ባዕልና ንሕና ሰሪሕና ንበልዖ ስጋ እንድሕር በዚሑ ንኣካላትና ኩሉ ግዜ ካብ ዓቕሙ ንላዕሊ ጉልበት ስለ ዝሓቶ፣ እሞ ከዓ ቀይሕ ስጋ ብፍላይ እንድሕር ኮይኑ ጠንቂ ዝተፈላለየ ሕማማት እዩ ዝኸውን። ነዞም ኣብ ምዕቡል ክፍለ ዓለም ዘለዉ ናይ ረጒድ መዓንጣ መንሽሮ ወዲእዎም እዩ፣ ወዲእዎም እዩ። እዚ ከዓ ምስቲ ምብዛሕ ናይ ስጋዊ ምግቢ እንስሳዊ ምህርቲ ዝተሓሓዝ ምዃኑ ብስነ ፍልጠት ዝተረጋገፀ እዩ። ስለዚ ሕጂ እንታይ እዮም እዞም ኤውሮጳውያን ዝዛረብዎ ዘለዉ፣ ናይ ካናዳን ናይ ኣሜሪካን እኳ ንስኻ ትፈልጥ ዝያዳ፣ ኣብዚ ኤውሮጳ ሰብ እንዳሓመመ ስለ ዝበዝሖም እቲ ሕማም ንኽውሕድ ነቲ ህዝቢ ንድሕሪት ንኽምለስ እዮም ዝሰብክዎ ዘለዉ ናብቲ ባህርያዊ ኣነባብራ፣ ኣትክልቲ፣ ኣሕምልቲ፣ ፍረታት፣ ካዕካዕ እንተበላዕኹም ይሓይሽ ንጥዕናኹም እንዳበሉ ሕጂ ብተዘዋዋሪ ነቲ ናይ ውሕስና ትካላት እቲ ኢንሹራንሳት ምእንቲ ብዙሕ ገንዘብ ከየውፅእ ህዝቢ ብጥዕንኡ ክነብር ይደልይዎ ኣለዉ ማለት እዩ። ብዙሕ እዩ ዝካየድ ዘሎ ኣብዚ ኤውሮጳ። ብጣዕሚ። ብጣዕሚ። ናይ ብሓቂ። ኣብኣ ከለና ቅሬታ ክኸልፈኩም ኢለ ከይኮንኩ፣ ኣብሲልካ ዶ ክትበልዕ ይሓይሽ ዋላ እቲ ገለገለ ብጥሪኡ? ኣበይ ኢኻ ትረኽቦ? ለምሳሌ ሕጂ ብጥረ ስጋ ክትበልዖን ኣብሲልካን ኣየናይ ቫይታሚን ትረኽበሉ? ከምኡ እንታ ምስኣ ተኸታተለት ከዓ እንታይ ክሓተኩም ደለየ፣ ሓደ ሓደ ግዜ ሰብ እንታይ ይብል፣ ንሕና ክንበልዕ ከለና ዋላ ኣብ ውራይ ድዩ ገለሲ ቅድም ብኣሕምልቲ ኢና ንጅምር፣ ብሳላጣ ብገለ እሞ እቲ ገለ ከብድና ብኡ ቁርጥለይ ነሰጉሞ፣ ዳሕራይ ኣብቲ ስጋታት ንእሽተይ ኢና ኮንሲዩም ንገብር ወይ ድማ ቁርጥለይ ኢና ነጥፍእ ዝብል። ብኸመይ ትርእይዎ እዘን ክልተ? ልክዕ እዚኣ ሕጂ እዚኣ በዛ ካልኣይቲ እሞ ክጅምረልካ። እቲ ሰላጣ ኣቐዲምካ ምብላዕ ብጣዕሚ ጠቓሚ እዩ። ምኽንያቱ እንታይ እዩ፣ ከም ሓሰር ቫልዩም ስለ ዝህልዎ እቲ ናይ ጽጋብ ምልክት ሆርሞናት ቀልጢፎም ይነዝዑ ማለት እዩ። ስለዚ ብዙሕ ኣይትበልዕን፣ ቀልጢፍካ ትጸግብ። ሓደ። ካልኣይ፣ እቲ ሰላጣ ኣልካሊ ዝኾነ፣ ባዚስ ዝኾነ ቦታ እዩ ዝቕርበልካ ማለት እዩ። ኣብቲ ስርዓተ ምሕቓቕ ንዕኡ ንኽሕቅቕ ዝንዝዑ ምራቓት ኣልካሊ እዮም። ስለዚ ኣገዳሲ እዩ። ኣይብላዕን፣ ኣይብላዕን እቲ ከስዐኻ። እንተ ደኣ ስጋ ተብዝሕ ኾንካ፣ ሕጂ ንምሳሌ ንበል ኣብቲ ጉጉይ ጽምባሬ ድንሽን ስጋን ብሓንሳእ እንድሕር በሊዕናዮ፣ እቲ ስጋ ካርቦሃይድሬት እዩ፣ እቲ ድንሽ ካርቦሃይድሬት እዩ፣ እቲ ስጋ ከዓ ፕሮቴይን እዩ። ሕጂ ነንበይኖም እዮም ናይ ምሕቓቕ ስርዓቶም። እቲ ካርቦሃይድሬት ብኣልካሊ ዝኾነ ምራቕ እዩ ዝጠሓን። እቲ ፕሮቴይን፣ እቲ ስጋ ከዓ ብኣሲድ ዝኾነ ነገር እዩ፣ መፂፅ ዝኾነ ነገር እዩ። ሕጂ ክልቲኦም ብሓንሳእ ክንበልዖም ከለና እቲ ድንሽ ቀልጢፉ እዩ ዝሓቅቕ። እቲ ስጋ ከይሓቐቐ ግን ናብ ቀጢን መዓንጣ ኣይሓልፍን እዩ እቲ መግቢ፣ ኣብኡ እዩ ተዓፅዩ ዝፀንሕ። ስለዚ እቲ ስጋ ክሳዕ ዝሓቅቕ ኣብኡ ምስ ፀንሐ እቲ ድንሽ፣ ዝተጣሕነ ድንሽ ይበኩዕ። ዝበኹዖ ከዓ ኣሲዲቲ እዩ ዝፈጥር፣ ምፀት እዩ ዝፈጥር። ሽዑ እቲ ምፀት ከዓ ነቲ ጨጎራ ይበልዖ። ሽዑ እንታይ ይመፅእ? ጋስትራይት ሒዛትኒ፣ ጋስትራይት ሒዝኒ እንዳበልካ ከዓ ብተወሳኺ ፀባ ከዓ ስተ ከዓ። ፀባ ከዓ ስተዩ ዝበሃል ከዓ ኣሎ ከዓ። የዝሕለልካ ይብሉ። እዚ ግን ብኣንፃሩ እዩ። እንስሳዊ ምህርቲ ስለ ዝኾነ እንስሳዊ ምህርቲ ኩሉ ኣሲዲቲ ዝፈጥር እዩ። እቲ ካልኣይቲ፣ እታ ቀዳመይቲ ሕቶ እንታይ እያ ነይራ? እታ ካልኣይቲ ሕቶ እንታይ እያ ነይራ? ኣብታ እቲ መጋገባ ሲ ሓደ ሓደ ግዜ ከም ንሪኦ ብፍላይ ስሉስ ዓለም ከይኮነ፣ ገለ እኳ ሓቂ ሓይሽ ስሉስ ዓለም ክብል ኣይክእልን፣ ብፍላይ ኣብ ሕብረተሰብና ኣብሲልና ንበልዖ ስጋ፣ ስጋ ድመውት። ሕጂ ብጥሪኡ ዶ ወይ ድማ ኣልበጥ ኣቢልካ ዶ ምብላዕ ሓይሽ? ነቲ ዝበልዕ ሰብ ማለት እዩ። ፕሪፈርብሊ ከም ትገልፅዎ ፅናሕኩም ካልእ ዓይነት ድትኮ ኣሕምልቲ ዝበለፀ ኢኹም ትብሉ ዘለኹም ከም ዝሰማዕኹዎ ዘለኹ። እንተ ንበልዖ ኮይንና ኸ ስጋብ ክንደይ ኩክ ክኸውን ኣለዎ? ከመይ ገይሩ ክበስል ኣለዎ? ወይ ድማ ብጥሪኡ ዶ ሓይሽ? ፅቡቕ ሕቶ እውን እዚ። ሕጂ እቲ ሕቶ ዘሎ እቲ ስነ ፍልጠታዊ መፃሕፍቲ እንታይ እዩ ዝብል? ጥረ ስጋ ክትበልዕ እንድሕር ኮንካ ከም ኢትዮጵያውያን ጌርካ ብላዕ እዩ ዝብል። ኣብኡ ኣባና እኳ ልሙድ ኣይኮነን። ተረዲእካኒ? ሕጂ ኣብዚኣ ክንጥንቀቐላ ዘለና፣ ከነብስሎ ከለና እውን ሕጂ ኣብዚ ኣብቲ ናይ ምሕቓቕ ኢና ከዓ ተመሊስና ኣብ ስርዓተ ምሕቓቕ ኢና ንኣቱ። እቲ ጥረ ስጋ ብቐሊሉ እዩ ዝሓቅቕ ካብቲ ዝበሰለ ስጋ። ምኽንያቱ እቲ ዝበሰለ ስጋ እቲ ባህርያዊ ቅርፁ ተቐይሩ ኣሎ በቲ ምብሳል። ሕጂ ንኣካላትና ንስርዓተ ምሕቓቕ ዝያዳ ንሱ እዩ ዝኸብዶ ንምሕቓቑ። ምኽንያቱ ቅርፁ ስለ ዝቐየረ፣ መልክዑ ስለ ዝቐየረ፣ ባህርያዊ ቅርፂ ስለ ዘይብሉ ንዕኡ ቀይሩ ኣብ ጥቕሚ ኣካላት ንኸውዕሎ ዝያዳ ጉልበት እዩ ዝሓቶ። ሓንሳብ ኣብኣ ክሓተኩም ይቕሬታ። እንድሕር በሲሉ ሲ ባህርያቱ ይቕየር ኣብ ውሽጡ ምስ ኣተወ። እንድሕር ደይበሰለ እቲ በሊዕናዮ ኸ ለሰይ ዋላ ሚጥሚጣ ድዩ ዋላ በርበረ ጥዕም ቢልና ተበሊዕናዮ ኸ እፈላለ ማለት ድዩ? እወ፣ እብለካ ኣለኹ እኮ። እቲኣ ብጥረኣ ትበልዓ ዘለኻ፣ እታ ስጋ ባህርያዊ ቅርጻ ሒዛ ኣላ። ኦኬ። ንስርዓተ ምሕቃቕ ኣካላትና ንዓኣ ክሕቅቕ ትቐለሉ ካብታ ዝበሰለት። ሓደ። ካልኣይ፣ ክነብስሎ ከለና ንሕና ንቐትሎ ኢና፣ ሬሳ ኢና ንገብሮ። ሬሳ ድኹዒ እዩ። ድኹዒ እዩ። ድኹዒ ኸ እንታይ እዩ ስርሑ ድኹዒ ኸ? ድኹዒ ኣብ ግራት እኽሊ ዝዘራእኻዮ ድኹዒ ብጣዕሚ እዩ ሰላዕላዕ ዝብል። ሕጂ ነቶም ኣብ ስርዓተ ምሕቃቕ ኣብ መዓናጡና ዘለዉ ባክተርያ፣ እዚ ድኹዒ እንድሕሪ ሂብናዮም መሊሶም እዮም ዝራብሑ። ካብ ፈተውትና ናብ ጸላእትና ንቕይሮም ኣለና ማለት እዩ። ጠንቂ ሕማማት ይኸውን ኣሎ ማለት እዩ። ስዒብካኒ ዘለኻ? እወ፣ ናይ ብሓቂ እምበር። ያ። ሶ ከመይ ጌርና ክንበልዓ ኣለና እታ ስጋ ሕጂ? ክንበልዓ ተኾይና እታ ስጋሲ ከመይ ጌርና ክንበልዓ ኣለና? እንድሕር ክንበልዓ ኮይና ስጋብ ክንደይ ክትበስል ኣለዋ? እወ፣ ሕጂ እዚ፣ እቲ ሰብ መጀመርያ ብንቕሓት ክነብር ኣለዎ፣ ብንቕሓት ክሓስብ ክኽእል ኣለዎ። ቅድሚ ምብልዑ እንታይ ክበልዕ እየ፣ መኣስ ክበልዕ እየ፣ ክንደይ ክበልዕ እየ፣ እንታይ ምስ ምንታይ ጸንቢረኸ ክበልዖ እየ ኢሉ ክሓስብ ኣለዎ። ስቕ ኢልካ፣ ዓይኒ ስለ ዝረኣየቶ ብምልኡ ኣብ ጣውላ ተዘርጊሑ ዘሎ ሒዝካ ምኻድ፣ እዚ ከምዚ ንገጻብ ኣድግሲ መሊስካ ምጅላጥ ማለት እዩ። ንነፍስኻ፣ ንነፍስኻ። ተረዲኻኒ? ምኽንያቱ ሲ ኩሉ ግዜ ምስ ኣካላትና ክንዘራረብ፣ ምስ ኣካላትና ክንረዳዳእ ኣለና። እቲ ስጋ ከምቲ ዝበልኩኻ እንተወሓደ ዝበለጸ እዩ። ስጋ ምብላዕ እንተኾይኑ ኸኣ በቲ ስርዓተ ምሕቃቕ ኣብ ግምት ኣእቲና እንድሕሪ ኮይኑ፣ ቀዳማይ ዓሳ፣ ካልኣይ ደርሆ ኢልና ኢና። ዝበለጸ። ኣብዘን ክልተ እዚኤን እኹል መግቢ ትሕዝቶ ኣለዎ። ምስኡ ኣሕምልቲ እንዳገበርካ፣ ምስኡ ብርስን ድዩ ዓተር ድዩ ዝተፈላለየ ካዕካዕ፣ ደሓር ኩሉ ኸኣ ብሓንሳእ ክንበልዖ የብልናን። ኣብ ሓደ ዓይነት መግቢ ኩሉ ነገር ይርከብ እዩ ማለት ኣይኮነን። ስለዚ ክንቀያይር ኣለና። ብዝተኻእለ መጠን ክንቀያይር ኣለና እቲ ንበልዖ መግብታት መዓልታዊ። ሰላጣ ኩሉ ግዜ ክትህሉ ኣለዋ ዝበለጸ፣ ምኽንያቱ ንሳ ብዙሕ ጠቕሚ ስለ ዘለዋ ማለት እዩ። ካልኣይ ኩሉ ግዜ ክንሓስብ ኣለና ኣቐዲምና፣ ክንደይ እየ ክበልዕ፣ ካበየናይ እየ ክበልዕ። ስለዚ እቲ ናይ ስጋ ዝበሃል እንተወሓደ ጥዕና ክበዝሕ እዩ። እንተበዝሐ ኸዓ ብኡ ሰንኪ ብዙሓት ሰባት ሕጂ እንታይ ይብሉ? ብርከይ፣ ጎድነይ፣ ገለ እዩ ዝብል ሰብ። ኣብራኹ ተታሒዙ። ካበይ መፂኡ እዚ? ሓደ ካብኡ ናይ ስጋ ጠንቂ እዩ። ናይ ስጋ መብዛሕቲ፣ ናይ እንስሳ ምህርቲ መብዛሕቲ፣ ናይ ርስሓት ምእካብ ኣብቲ መዓፅፎታት፣ ኣብቲ ጆይንትስ። ስለዚ ኩርኳሕ ረኺቡ ቃንዛ ሓንከስከስ ይመፅእ። ሽዑ ናብ ሓኪም ትኸይድ፣ ሓኪም ከዓ ሓደ መድሃኒት ይሂበካ። እቲ መድሃኒት ንዕኡ ከሕዊ ኢሉ ዝሃበካ ካልእ ፀገም ይፈጥረልካ፣ ኣብ ዕንክሊል ትኣቱ ማለት እዩ። ስለዚ እታ ጭርሖ ናተይ እንታይ እያ? ብንቕሓት ምንባር እያ። ብንቕሓት ምንባር እያ። ስለዚ ስጋ ናይ ግድን ኣይኮነን። ሓንቲ ግዜ ብሰሙን እንድሕር በሊዕኻ ስጋ ከፍቲ፣ እንደገና ክልተ መዓልቲ ስጋ ደርሆ፣ ሓደ መዓልቲ ስጋ ዓሳ፣ እንታይ ደ ካብኡ ዝበሉ እኹል እዩ። ምኽንያቱ ነቲ ውሽጣዊ ስርዓተ ምሕቃቕ ኣካላትና ክንሓስበሉ ኣለና። ከመይ ይሰርሕ? ኣብዚኣ እዞም ቪገን ዝበሃሉ ሕጂ ኣሕምልቲ ተዘይኮይኑ ካልእ ዘይበልዑ ብኸመይ ይረኣዩ? ቬጋን፣ ቬጋን፣ ያ። ያ። ሕጂ ንሳቶም ዕድመኦም ክንደይ ይኸውን? ናይዚ ኣርኣያ ክኾነና ዝኽእል ህዝቢ ጃፓን እዩ። ህዝቢ ጃፓን ድሕሪ ካልኣይ ኩናት ዓለም፣ ድሕሪ እቲ ኩሉ ዕንወት ዘጋጠሞ ብናይ ኣሜሪካን ቦምብታት ገለመለታት፣ ነቒሑ ነብሱ ክሓስብ ስለ ዝጀመረ፣ እቲ ዝለዓለ ልዕሊ 100 ዓመት ዝነብሩ ህዝቢ ዘለዎ ሃገር እያ። ሕጂ ንሳቶም ባህርያዊ ዝኾነ ነገራት። ሩዝ ከኣ ትፈልጦ ኢኻ፣ ብቐሊሉ ዝሓቅቕ መግቢ እዩ። ብፍላይ እቲ ምሉእ ትሕዝቶ ዘለዎ እንድሕሪ ኮይኑ ከኣ መዓት ፕሮቴይን ኣለዎ፣ ማዕድናት ኣለዎ። እንታይ እሞ ክብለካ እየ? ዝብላዕ ኣይተሳእነን ሎሚ፣ ጥራሕ እንታይ ከም ትበልዕ ምፍላጥ እዩ ምፍላጥ እዩ፣ ምርዳእ ማለት እዩ፣ እቲ ምንባብ ማለት እዩ። እሳ እታ ቀንዲ እምበር፣ ኣብዚ ዘለናዮ ዓለምሲ ዓመት ምሉእ ዝደለኻዮ ነገር ኣሎ። መርሓባ። ግን እንታይ ከም ትበልዕ፣ እንታይ ከም ትሰቲ፣ ክንደይ ከም ትበልዕ፣ ክንደይ ከም ትሰቲ ምፍላጥ ጥራሕ እዩ ዘሎ። ምንቃሕ፣ ምንቃሕ። መርሓባ። ኣብ ሽኮራዊ ነገር ከኣ ብኸመይ ትገልጽዎ? ሕጂ ኣብ ሽኮራዊ ብዙሕ ግዜ ንጥቃዕ ኢና። እንታይ ዓይነት መስተታት ከም ወይ ድማ ምግብታት ሽኮራዊ ሒዙ ክመጽእ? ሕጂ በዓል ኣፕል፣ በዓል ኦራንጅ ሽኮራዊ ናይ ተፈጥሮ ኣለዎ። ሕጂ ኣብኡ ኸ ብኸመይ ይጎድኣና ንዓና? ስጋብ ክንደይ ክንሲም ወይ ድማ ክንሰቲ ኣለና ወይ ክንበላዕ ኣለና ነቲ ሽኮር ዘድልዮ ነብስና ንኽረክብ? እቲ ነገር እኮ መጀመርያ እቲ ሽኮር፣ እቲ ንበልዖ ሽኮር ጥራሕ ከም ዘይኮነ ክንፈልጥ ኣለና። እቲ ከም ሽኮር ሽኮር ንወስዶ ጥራሕ ኣይኮነን። እወ። እቲ ካርቦሃይድሬት ዝበልናዮ እውን ናብ ሽኮር እዩ ዝቕየር። ዝቕየር። ስለዚ ንሱ እውን ኣብ ግምት ክኣቱ ኣለዎ። ምኽንያቱ ገለ እዚኣ ሓንቲ ማንካ ጥራሕ እየ ኣብ ቡን ዘእትወላ፣ ክልተ ማንካ ጥራሕ እየ ኣብ ሻሂ ዘእትወላ ጥራሕ ኢላ ትሓስብ ሰብ። እቲ ባኒ፣ እቲ ጣይታ፣ እቲ ቅጫ፣ እቲ ሃንዛ፣ እቲ ገዓት ኣብ ግምት ኣየእትዎን እዩ። ኩሉ ብሎ ሽኮር። እዚ ኩሉ ካርቦሃይድሬት ስለ ዝኾነ ናብ ሽኮር ተለዊጡ ኣብ ኣካላትና እዩ ዘሎ። ሕጂ እንተ ደኣ ዘየቃጺልናዮ፣ እንተ ደኣ ምንቅስቓስ ኣካላት ዘይንገብር ኮይንና፣ እንታይ ይኸውን? ኣብኡ ተኣኪቡ፣ እተን ዋህዮታት ኣካላትና ዘይሰርሓ ስለ ዘለዋ ኸኣ ኣየድልየንን ኢለን ይነጽግኦ። ሕጂ ንሰን ክነጽግኦ ከለዋ እንታይ እዩ ክገብር? ኣብቲ ደምና ጸብለል ኢሉ ኣብ ጠቕሚ ዘይወዓለ ሽኮር ይኸውን፣ ሽዑ ሕማም ይመጽእ ማለት እዩ። ኦኬ። ስለዚ እቲ ሽኮር ከም ሽኮር ጥራሕ ዘይኮነ፣ በቲ ንበልዖ መግብታት እውን ናብ ሽኮር ከም ዝቕየር ፈሊጥና፣ ቅድም ቀዳድም ክንነጥፍ ኣለና። ንጡፋት ክንከውን ኣለና። ኣክቲቪቲ ክህልወና ኣለዎ። ኦኬ። እቲ ኣክቲቪቲ ዝበሃል ግን ናይ ግድን ኣይኮነን ገንዘብ ከፊልካ ኣብ ጂም ክትኸይድ። ኣብ ገዛኻ ኮንካ ክግበር ይከኣል። መዓልታዊ 3 ኪሎ ሜተር ብእግርኻ እንድሕሪ ከይድካ፣ ፍርቂ ሰዓት እንድሕሪ ብእግርኻ ተንቀሳቒስካ መዓልታዊ፣ ነቲ ዝበላዕኻዮ፣ ብሽኮር ዝወሰድካዮ ድዩ፣ ብካርቦሃይድሬት ዝወሰድካዮ ድዩ ነገር ኣቃጺልካዮ ኣለኻ። ስለዚ ኣካላትካ ብኖርማል እዩ ዝኸይድ ማለት እዩ። ኦኬ። መርሓባ። ስለዚ ሕጂ እቲ ሽኮር ግን ኣብዚ ሰብ ክሓስብ ዘለዎ ከምቲ ዓንተቦ ዝበልክዋ ማይ፣ ጽሩይ ማይ ክንሰቲ ኣለና ኢለ። እዚ ዕዳጋ ግን ንዕዳግኡ ስለ ዝኾነ ስም እንዳለጠፈ ሽኮር ዝተበጽበጸ በብዓይነቱ ናይ ፍሩታታት ኣስማት እንዳሃበ ዘቕርቦ ዘሎ እዚ ጽማቕ ወዲ ጽማቕ ዝበሃል ኩሉ ጥዕናዊ ከም ዘይኮነ ሰብ ክፈልጥ ኣለዎ፣ ክርዳእ ኣለዎ። መርሓባ። መርሓባ። ካብ ኮላ ጀሚርካ፣ ገለ ጀሚርካ፣ እቲ ፍሩታታት ስም ዝህብዎ ዘለዉ ብህይወቱ ክትበልዖ ትኽእል ኢኻ እኮ። እቲ ትሕዝቶ ዝያዳ ኢኻ ሽዑ ኣካላትና ዝጥቀመሉ። ቱፋሕ ብህይወታ ክትበልዓ ከለኻ ኣካላትና እቲ ብኣ ዘሎ ቫይታሚናት፣ እቲ ብኣ ዘሎ ማዕድናት 100 ካብ 100 ይጥቀመሉ። ስለዚ ህይወት ዘለዎ ምስ ትበልዕ እዩ ህይወት ዝነብረካ ዝበልክዎ ዓንተቦ እውን ብኡ ምኽንያት እዩ። እዞም ፍሩታታት እዚኣቶም ኩሉ ግዜ ደሓር ዋላ እቶም ፍሩታታት እውን ጽምባሬ ኣለዎም። እንታይ ምስ ምንታይ ይብላዕ? ምቁር፣ መጺጽ፣ ኣዝዩ ዝመጸጸ ሰለስተ ዓይነት እዮም። ስለዚ መጺጽን ምቁርን ብሓንሳእ ክትበልዖም ኣይትኽእልን ኢኻ። ኩሉ ግዜ ሕጂ ኸኣ ናብታ ከስዐና ኢና ንኸይድ። ኣብታ ከስዐ እንታይ ይገብሩ? ከመይ ትቕበሎም ንሳ? ስለዚ ብዓቢኡ ኣብታ መጽሓፍ እንደላትካ። ኖ፣ እታ መጽሓፍ ሲ ተዘርጊሓ እያ፣ ኣብ ኤውሮጳ እውን ኣብ ካናዳ እውን ተዘርጊሓ እያ። ብዝበለጸ ከምዚ ክትገልጾ ዝጸናሕኩም እንድዩ። ኦፍ ኮርስ እንድሕር ረኺብዋ እታ መጽሓፍ ክገዝኣ ሕብረተሰብና ኸኣ ዝበለጸ፣ ኣንቢበያ እንዲ ኣነ ብዲቴል እያ ትኸይድ፣ ነጥቢ ብነጥቢ እያ ትኸይድ ኣብኡ። ንራብዓይ ግዜኣ ኣሕቲመያ ኣለኹ ሕጂ፣ ንራብዓይ ግዜኣ። ዋው፣ ናይ ብሓቂ፣ ናይ ብሓቂ ጽቡቕ። ምኽንያቱ ብዙሓት መናእሰይ ተጠርኒፎም ስለ ዝመሃሩላ ማለት እዩ። ኣብዚ ዓዲ ኣለዉ፣ ኣብ ኤውሮጳ፣ ኣብ ዓለም፣ ብዓለም ደረጃ ተጠርነፉ፣ ገዛ ዕብየት ዝበሃሉ፣ ክቡር ሓሳብ ዝበሃሉ፣ ካልእ ዝበሃሉ ብዙሓት ጉጅለታት እዮም ዘለዉ። መርሓባ። ኣብኣ ከይወፃና ከለና፣ ጨውን ሽኮርን ካብቲ ኣብ ሕብረተሰብና ሕጂ ሓደስቲ ክመፁ ከለዉ ዝቕመጡ ዓዲ፣ ኦፍ ኮርስ፣ ፍርቁ ብኬሪ ሽኮር ኣብዝሕሉ ንሻሂ ክሰትዩ ዋላ ንቡን ክሰትዩ። ከምኡ እውን ኣብ ጨው፣ ጨው ስጋብ ክንደይ እዩ ንዓና ዝጠቕመና፣ ስጋብ ክንደይ ከጎድኣና? ንምንታይ ጨው ከዓ ብጣዕሚ ከም ብሂል ብዙሕ ንገብር ኢና። ኣነ ክሪኦ ከለኹ ኣብዚ ከባቢየይ ንዝኾነ። ኣነ ንገዛእ ርእሰይ ጨው ኣይገብርን እየ። ስለዚ እንታይ እዩ፣ እቲ ጨው ዝያዳ ማይ እዩ ዘኽስሮ ንኣካላትና። ምኽንያቱ ከም መርዚ እዩ ዝቖጽሮ። ንሕና ግን ንበልዖ ንመልሓስና ምቐረት እዩ። ከምኡ ክኸውን የብሉን። ጨው እንድሕሪ በዚሑ ልዑል ጸቕጢ ደም ከም ዝገብር ኩሉ ዝፈልጦ ይመስለኒ። ጸቕጢ ደም፣ ምኽንያቱ እቶም ሓካይም እውን ጨው ኣውሕድ ገለመለ እዮም ዝብሉ ንልዑል ጸቕጢ ደም ዘለዎ ሰብ። ስለዚ እዚ እምኒ እዚ ጨው እንተተረኺቡ ናይ ቀይሕ ባሕሪ ከምቲ ናትና ባህርያዊ ዝኾነ፣ እንተዘየሎ ኣብዚ ዕዳጋ ዝርከብ ገሊኦም ዮድ ኣለዎ፣ ኣዮዲን ኣለዎ ዝበሃል፣ እዚ ከዓ ጠቅም እንዳበሉ ንዕዳጋ ክነቅሕ ኣለዎ። ንቕሓት ብንቕሓት እያ እታ ነጥቢ። ስለዚ ጨው ኣነ ንገዛእ ርእሰይ ብኣካለይ ጨው ኣይፈቱን እየ። ምኽንያቱ እቲኦም ናይ ምቐረት ጽክታትና ባህርያዊ ስምዒቶም የጥፍኡ ኣለዉ ማለት እዩ። ብፍላይ ሽጋራ ዘትክኹ ሰባት፣ ብዙሕ መስተ ዝሰትዩ ሰባት ኣይስምዖምን እዩ። ሳላጣ ንምሳሌ፣ ኣብ ሳላጣ ብጣዕሚ ቀመም ክህልዎ ኣለዎ ምእንቲ ክስምዖም እንድሕሪ ኮይኑ። ኣቸቶ ገብርሉ፣ ገሊኦም ፕሮሰስድ ዝኾነ ቀመማት ኣሎ። ኣገዲድካ ጣዕሚ ክህልዎ ኣለዎ እዩ እቲ ነጥቢ። ስለዚ እቲ ሕቶ ግን ካብኡ ርሒቕካ ምሕሳብ የድሊ። ካብ መልሓስካን ብዓይንኻን ብምቐረት ልሳንካን ጥራሕ ዘይኮነ፣ ኣብ ውሽጢ ኣትዩኸ እንታይ ይገብር? ንነፍሲ ወከፍ ከምቲ ኣብቲ መጽሓፍ እውን ተጻሒፉ ዘሎ፣ ን1 ግራም ጨው 8 ግራም ፈሳሲ እዩ ኣካላትና ዝኸስር። ምኽንያቱ ክጉሕፋ ኣለዎ ንዓ። ነታ ጨው፣ 1 ግራም ጨው ንክጉሕፋ 8 ግራም ማይ ወይ ፈሳሲ ክኸስር ኣለዎ ኣካላትና። ስለዚ ኩሉ ግዜ ኣነ ንድሕሪት እየ ክምለስ ዝደሊ። ንበልዖም ሰዊት፣ ንበልዖ ቆሎ፣ ንበልዖ ጥጥቆ፣ መብዛሕትኡ ግዜ ብፍላይ ኣብቲ ሃገረሰብ ጨው ኣይነበሮን። ናቱ ምቐረት ኣለዎ፣ ናቱ ጣዕሚ ኣለዎ ነይርዎ። ሕጂ ግን እቲ ሰብ ተቐይሩ፣ እቲ ግዜ ተቐይሩ፣ በቃ መልሓስካ እንተዘይጠዓመስ ከምዚ መግቢ ኮይኑ ዘይስምዓካ ስምዒት እዩ ተፈጢሩ ዘሎ ሎሚ። እሞ ስለዚ እቲ ሰብ ክነቅሕ ኣለዎ፣ ብንቕሓት ክነብር ኣለዎ። ጨው ጠቕሚ የብሉን፣ ምብዛሕ ሽኮር ጠቕሚ የብሉን። እዚኦም ኩሎም ጠንቂ ሕማማት። ሕጂ እንታይ እዚ መብዛሕትኡ እኳ ኣብታ ስርዓተ ምሕቓቕ እንድያ ተኪረ ነይረ። ሰራውር ደምና፣ እቶም ሰራውር ደምና ኣዝዮም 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 ተነቀፍቲ እዮም። ስለዚ እንተ ደኣ ብንቕሓት ዘይንነብር ኮይንና፣ ስብሒ እንድሕሪ ነብዝሕ ኮይንና፣ እዚኦም ደም ሰራውርና ክዕበሱ ክእሉ እዮም፣ ክጸቡ ክእሉ እዮም። እቲ ርጉዲ ንገዛእ ርእሱ፣ ስብሒ ምብዛሕ ንገዛእ ርእሱ ንኣታቶም ኣብቲ ውሽጦም ኣትዩ የጽብቦም። ስለዚ እታ ልብና ትጭንግዖ ደም ብግቡእ ስለ ዘይኸይድ ጠንቂ ልዑል ጸቕጢ ደም ይኸውን፣ ሃይ ብላድ ፕሬሸር። ሕልፍ ሓሊፉ ኸዓ ናብ ምንታይ ይመጽእ? ናብ ወቕዒ፣ ስትሮክ። ክንደይ ሰብ ኣብ ዘይ ዕድሚኣ፣ እንታይ ሽሙ፣ ትጉዳእ፣ ኣካለ ጎደሎ ትኸውን፣ ዕድል ተገይሮም ከዓ ብኡ ገይሮም ዝኸዱ ኣለዉ። ጸላኢና ሰንክል። ስለዚ ብንቕሓት እንድሕር ነቢሩ ስለምንታይ ካልኦት ኣህዛብ ልዕሊ 100 ዓመት ይነብሩ፣ ንሕና ስለምንታይ ከምኦም ኣይንነብርን? እዚ ኩሉ ግዜ ግምት ከነእትዎ ኣለና፣ ክንነቅሕ ኣለና። ክንነቅሕ ኣለና። ኣባና በሊጾም ኣይኮኑን። መርሓባ። ኣብታ ካልኣይቲ ኸዓ ኣብ ሕብረተሰብና፣ ብዛዕባ ሕብረተሰብና እየ ዝዛረብ ዘሎ፣ እውን ኣብዚ ዘለናዮ ዓለም እውን ኣሎ እንድዩ። መስተ፣ ኣልኮሆል፣ ሓደ ሓደ ግዜ ኣሕዋት እንታይ ይብሎ፣ ዳርጋ መስተ ስጋብ ክንደይ ማይ ኣለዎ፣ ስጋብ ክንደይ ክጎድኣና፣ ብኸመይ ጌርና ኸ ክንሰትዮ ኣለና፣ እቲ ጉድኣቱን ጽቡቕን ከለዎ ዶ? እዚኣ እታ ሓንቲ። እታ ካልኣይቲ እውን ኣብ ኮፊን ኣብ ሻሂን፣ ኣብ ቡንን ሻሂን ዘለዎ ፍልልያት፣ ንዓና ረብሓታት እንታይ ኣለዎ? እወ፣ ሕጂ እቲ ኩሉ ነገር እንታይ ድዩ መሲሉካ ሚካኤለ፣ ዝኽልከል ነገር የለን። ሓደ ነገር ብሓይሊ እንድሕሪ ከልኪልካዮ ኩሉ ግዜ ተቃውሞ እዩ ዘልዕል። እቲ ሕቶ እንታይ እዩ? ዓቐን እዩ። ዓቐን፣ ኦኬ። ዓቐን እዩ ወሳኒ። ኣነ ብወገነይ ከም ኣብርሃም ንማንም ሰብ ከምዚ ኣይትግበር ኢለ ክኽልክሎ መሰል እውን የብለይን፣ ድልየት እውን የብለይን። ጥራሕ ክነቅሕ ከም ዘለዎ ጥራሕ እየ ክሕብሮ ዝኽእል። ስለዚ ኣልኮሆል ብሓፈሻ ዘይጎድኦ ክፍሊ ኣካላት የለን፣ ካብ ሓንጎል ጀሚርካ። ኣልኮሆል ዘይጎድኦ ክፍሊ ኣካል የለን። እዚኣ ክፈልጥ ኣለዎ ሰብ። ስለዚ እቲ ሕቶ እንታይ እዩ? ዓቐን። ዓቐንካ። ምሳሌ ሓንቲ ቢራ ሰቲኻ ማለት ሲ፣ ከምኡ ማለት ሳዕቤኑ ከቢድ እዩ ማለት ኣይኮነን። ግን እቲ ዓቐን ካማን ኩሉ ግዜ ድኻ ትወስዶ ወይስ ሓሓሊፍካ ኢኻ ትወስዶ? ኩሉ ግዜ ትወስዶ እንድሕር ኮንካ ኣካላትካ ልክዕ ከም መግቢ ወሲዱ ወልፊ ዘትሕዘካ። ወልፊ ከዓ ሕማም እዩ። ኣይኮነን? ስለዚ እቲ ሰብ ክነቅሕ ኣለዎ፣ ብንቕሓት ክነብር ኣለዎ። እንድሕሪ ልዕሊ 100 ዓመት ብዘይ ሕማም፣ ብዘይ ቃንዛ፣ ብዘይ ስቓይ ክነብር ደልዩ። ኣብታ ርእሶ፣ እወ፣ ሕራይ፣ ናብታ ናይ ሻሂን ናብታ ናይ ኣብኣ ከለኹ ማለት ኣብታ ናይ መስተ እውን ከም ብሂል እንታይ ኣለና፣ ኣብቲ ነበርኩሉ እዋን ብፍላይ ኣብ ሃገርና ኣብ ጥራሕ ከብዱ መንእሰይ መስተ ይሰቲ። ዋላ ኣብ ዘለኹ ዓዲ ሕጂ ባራት ከይዱ ብጣዕሚ ኮንሱም ይገብር። ኣብ ገለገለ ከዓ እንታይ ሪኦም ምግቢ በሊዖም መስተ ይሰትዩ። ሕጂ እንታይ ክትብሉ ትኽእሉ? እዚ ብኸመይ እዩ? ፍሉጥ እንዲ ትምህርቲ ተኾነ ግን ስለምንታይ ከም ባህሊ ጠሪባና፣ ባህሊ እውን ኣይኮነን ሓቂ ሓይሽ፣ ግን ትሪኦ ኢኻ መንእሰያትና ምግቢ ከይበልዑ ብዙሕ መስተ ይጥፍኡ። ሕጂ ስጋብ ክንደይ ነቲ ናህና ነብሲ ይጎድእ? ጽቡቕ ኣለኻ። እዚ እውን ኣገዳሲ ሕቶ እንድያ። እቲ ሕቶ እንታይ እዩ? እቲ ዝበልካዮ ዘይምንቃሕ እዩ። ነብስኻ ዘይምፍላጥ እዩ። መን እየ ኣነ? ኣበይ ኣለኹ? እንታይ ዕላማይ? ኣበይ ክበጽሕ እደሊ? ዕላማኻ ናይ መጻኢ ዘይምስራዕ፣ ዘይምሕሳብ እዩ። ብተዘዋዋሪ ዕድመኻ ምሕጻር እዩ። ሕጂ ብሳይንስ እንታይ እዩ ዝብል? ኣልኮሆል ክትሰቲ ከለኻ ድሮ ኣብ ኣፍካ ምስ ኣእተኻዮ እዩ ብመትንታት ገይሩ ዝሓልፍ እዩ ዝብል። ቀልጢፉ እዩ ዝውሰድ ብኣካላትና። ሕጂ ኣልኮሆል ቅድሚ መግቢ ስተዮ እዩ ዝብል። ተዓቐን ግን ኩሉ ግዜ ግምት ክትኣቱ ኣለዋ። ቅድሚ መግቢ ስተዮ። ቅድሚ መግቢ ስተዮ። ሕጂ ቅድሚ መግቢ ክትሰትዮ ከለኻ እንታይ ማለት እዩ? ኣብቲ ስርዓተ ምሕቓቕ ስለ ዝርብሽ ቀልጢፉ ክውሰድ ኣለዎ። ቀልጢፉ ናብ ጭዋዳታት፣ ናብ ውሽጣዊ ክፍሊ ኣካላት ክኸይድ ኣለዎ። ምክንያቱ ኣብ ስርዓተ ምሕቓቕ ይዕንቅፍ እዩ። እዚ ምጥሓን እንተ ደኣ ጸገም ፈጢሩ፣ ኣብቲ ናይ ሜታቦሊዝም ምውሃሃድ መግቢ ከዓ ጸገም ክፈጥር እዩ። ሶ እንታይ ደኣ መውረዲ ኢሎም ሓደ ሓደ ግዜ ቢራ ይሰትዩ እንዳበሉ። ወረ ኣፐታይዘር ዝብልዎ ኣሎ፣ ኣረቂ ቅም ኣብላ ገለ ዝበሃል ነገር ኣሎ፣ ከም መድሃኒት። ሶ እዚኣ እዚ ትኽክል ኣይኮነትን። መውረዲ ኢልካ ቢራ ትሰቲ ምስ ምግቢ፣ ዋላ ካብኡ ናብኡ እውን ስዋ ልሙድ እዩ ኣብ ሕብረተሰብና። ተወሰነ እውን ኣልኮሆል ኣለዎ። እስኪ ብዛዕባ እውን ክንትንክፋ ኢና እስኪ ደሓን። እሞ እዚኣ ትኽክል ኣይኮነትን ማለት እዩ። እንታይ ኣሎ መስለካ፣ እቲ ነገር እኮ ምግቢ እንድሕር በሊዕኻ ሓይካ ብግቡእ 40 50 ግዜ ሓይካ ስጋ ምሕሰቦ ክንዚኣ ትኸውን፣ ብቁራፃ እንድሕሪ ውሒጥካያሲ መን እዩ ክሓርዳ? ገሊኦም ክልተ ግዜ ኣዙር ኣዙር ኣቢሎም ነቲ ቁራፅ ስጋ ዝውሕጥዎ ኣለዉ። ሕጂሲ እንታይ እያ ክትገብር? ካራ የላን ኣብ ከርሲ። ስለዚ ፀገም ስለ ዝኾነ መጀመርያ ብግቡእ ክሕየኽ ኣለዎ፣ ብሑቕ ኮይኑ ክሳዕ ዝወርድ። እዚ ከዓ ንኸስዐ ዓቢ ሓገዝ እዩ። ደስ እዩ ዝብላ፣ ስራሕ ይቐለላ። እወ፣ ሕጂ ንሳ ክትጥሕን ከላ እንተ ደኣ ፈሳሲ ኣእቲኻላ፣ እዚ መስተ ዝበልካዮ ማለት እዩ፣ ነቲ ዝሃብካያ ምግቢ ንኽትጥሕኖ ዝተነዝዐ ምራቕ ወይ ከዓ ኤንዛይማት እንታይ ይገብሮ? የቕጥኖ፣ ዳይሉት ይገብሮ ማለት እዩ። የቕጥኖ። እንድሕሪ ቀጢኑ ከዓ እቲ ናይ ምጥሓን ሓይሉ ስለ ዝጎድል 1 ሰዓት ክወስድ ዝግብኦ 3 ሰዓት ይወስድ። ካብኡ ንላዕሊ እውን ዝነውሐ ክወስድ ይኽእል እዩ። ይፈላለ እዩ ካብ እንታይ ዓይነት ምግቢ። ተረዲእኻኒ? እሱ እዩ እቲ ንቕሓት ዝብላ ዘለኹ ኩሉ ግዜ ደጋጊመ። ተረዲእኻኒ? ምክንያቱ ኬሚስትሪ ተማሂርካ ኢኻ፣ ኖ? ዳይሉሽን፣ ዝቐጠነ ነገርን ዘይቀጠነ ነገርን ሓይሎም ነንበይኑ እዩ፣ ኮንሰንትሬትድ ዝኾነን ዳይሉትድ ዝኾነን። ስለዚ ከማ እቲ ማይ ንገዛ ርእሳ ማይ፣ እዛ ህይወት ዝኾነት ማይ ቅድሚ መግቢ ርብዒ ሰዓት ኣቐዲምካ ስተያ እዩ ዝብል። እታ ማይ ባዕላ። እታ ማይ ንባዕላ ተዘየሎ እንድሕሪ ገሊኦም እንዳበልዑ ዘውርድዎ ኣለዉ። ስለምንታይ ምውራድ ኣብዩ ንብሉ ዘይሕይኽዎ 60 ግዜ ዘይሕይኽዎ ክሳዕ ብሑቕ ዝኸውን። ያ፣ ስለዚ እታ ማይ ንባዕላ እንድሕሪ እንዳበላዕኻ ውሒጥካያ ወይ መግቢ ምስ በላዕኻ እንድሕሪ ማይ ሰቲኻ ከምታ ዝበልኩኻ እያ፣ የቕጥኖ ኣሎ ነቲ ኤንዛይማት፣ ሓይሉ ይደክም ኣሎ። ስለዚ እቲ ምሕቓቕ ናብ 2፣ 3፣ 4 ሰዓት፣ ብፍላይ ስጋ እንተልዩ ክሳብ 5 ሰዓት እዩ ዝወስድ። ስለዚ እቲ ምስኡ ተፀንቢሩ ብጉጉይ ፅምባሬ ዝኣተወ መግቢ ኣብኡ ሓቒቑ ከብቅዕ፣ ተጣሒኑ ከብቅዕ፣ እቲ ስጋ ወይ እቲ ከቢድ ነገር ግዜ ስለ ዝወሰደ በቲ ምቕጣን ናይቲ መሕቐቒ፣ ከምዛ መጥሓን እያ እኮ፣ ዝተወቕረት መጥሓን ፅቡቕ ትጥሕን፣ ዘይተወቕረት መጥሓን ግን ሸታሕ ሸታሕ ስለ ትብል፣ ስለዚ ነዊሕ ግዜ ስለ ዝወስድ እቲ ቀልጢፉ ዝተጣሕነ ምግቢ ይበኩዕ። እንተበኪዑ ከዓ ኣሲዲቲ እዩ ዝፈጥር። እቲ ኣሲዲቲ ከዓ ነቲ ከርስኻ ስለ ዝበልዖ ሽዑ ገለ ክሰቲ ከለኻ ኣቃፂሉኒ ገለ ዝበሃል ጋስትራይት ዝበሃል ነገር ይመፅእ። ናብ ሓኪም ትኸይድ፣ ከኒና ህበካ። እቲ ከኒና ንባዕሉ ካልእ ሳዕቤን ኣብ ዕንክሊል ትወድቕ ማለት እዩ። ናይ ብሓቂ ኢንትረስቲንግ ነገር፣ ናይ ብሓቂ ፅቡቅ ኣስተምህሮ እያ። ኣብ ቡንን ናብቲ ናይ ቡንን ናይ ሻህን ኣይበልናየን። ኣብቲ ቡንን ሻህን፣ ቡንን ሻህን እኮ ቀሊል ድራግ እዩ። ቀሊል ድራግ እዩ ኣይኮነን? ድራግ እዩ ኖ። እቲ ሕቶ ዘሎ ከመይ ጌርካ ትሰትዮ፣ ክንደይ ትሰቲ እዩ። ዘበራብሩ ነገራት ኣለዎ። ነቲ ሴንትራል ነርቨስ ሲስተም፣ ነታ ልብና ቀልጢፋ ከም ትወቅዕ ገይሮም ደም ናብ ኩሉ ኣካላትና ስለ ትሰድድ ኣብ ሓንጎልና እኹል ደም ምስ መፀ ከዓ ንበራበር ማለት እዩ። ደም ማለት ከዓ ምግቢ ተሸኪሙ መፂኡ ኣሎ ማለት እዩ። ነቶም ዋህዮታት ናይ ኩሉ ኣካላት ምግቢ ዘምፅኣሎም ደም እዩ፣ መጓዓዓዚ ማለት እዩ። ስለዚ የበራብረና ማለት እዩ። እቲ ሕቶ ሕጂ እንታይ ጠቕሚ ኣለዎ? ኣብዚ እውን ዓቐን እዩ ወሳኒ። ዓቐን ኣብዚ እውን ዓቢ ተራ ኣለዋ። እንደገና እቲ ሻሂ ኣነ ንገዛእ ርእሰይ ቆልዑ ከለና መዘጉፍ ኢና ንሰቲ ነርና፣ ፈውሲ ዕወ ተባሂሉ። ትፈልጦ ዲኻ መዘጉፍ? ኖ። ንሕባኸ? ኖ፣ ኣይፈልጦን፣ ይቕሬታ። ኣባ ሓደራኸ? ኦይ። እዚአን ሰለስቲአን ሓንቲ ዓይነት እያ። ኣብ ዝተፈላለየ ከባቢ ዝወሃበን ስም እዩ። ሴጅ ዝበሃል ብእንግሊሽ። ኦኬ። ሴጅ፣ SAGE። ኦኬ፣ ስቴጅ፣ ኦኬ። እዚ ንምንታይ ይጠቕሙ ንሰትዮ ነበርና? ንስርዓተ ምሕቓቕ ሓፂቡ ንኸፅርየልካ። ኦኬ። ኣብዚ ጀርመን ኣብ ፋርማሲ ትሽየጥ። እቲ ሴጅ ዝብለካ ዘለኹ ኣብ ዓድኹም እውን ይህሉ ክኸውን እዩ። ኣብቲ ናቹራል ሂሊንግ ገለመለ ዕዳጋታት ክህሉ ይኽእል እዩ። ሕጂ ኣነ ንገዛእ ርእሰይ ግሪን ቲ እየ ዝሰቲ፣ ሓምላይ ሻሂ። ግሪን ቲ፣ ዋ። ብዘይ ሽኮር። ሽኮር ኣየድልዮን እዩ። እቲ ጸሊም እንድሕሪ ኮይኑ፣ ፈርሜንትድ ዝኾነ እንድሕሪ ኮይኑ፣ ክብርትዕ ስለ ዝኽእል እዩ እቲ ሰብ መመቀሪ ዝገብረሉ። ግን እቲ ብዓድና ንሰትዮ ነበርና ሻህን እዚ ብዚ ምዕቡል ዓለም ንሰትዮ ዘለና ሻህን ከዓ ኣይቀራረቡን እዮም። ኣይቀራረቡን እዮም። ብዝኾነ ግን እቲ ወሳኒ እቲ ዓቐን እዩ ክብል ዝኽልከል ነገር የለን። ዓቐን እዩ ወሳኒ። ያ። ኣብኡ ኣብታ ኮፊ ሕጂ ሳምታይምስ ዳይጀስት ገብረካ እዩ ይብሉ። ኣብ ሕጂ ብጥልያን ገለ ክሰትዩ ከለዉ ድሕሪ ምግቢ ሓንቲ ሻት ብደይ ሽኮር ሰትይዋ። ግደ ኣለዎ ዶ ነቲ ምግብኻ ዳይጀስት ንክገብረልካ? ናይ ዳይጀስት ክገብር ኣይክእልን እዩ። ንልብኻ ቀልጢፋ ከም ትወቅዕ እዩ ዝገብራ። ብኣንጻሩ ይሰርሕ ዘሎ ማለት እዩ። እወ፣ ያ። ምክንያቱ እታ ልቢ ካብ ዓቕማ ንላዕሊ ክትሰርሕ ብኡ ምስኡ ተተሓሓዘ ከዓ እቲ ደምካ እውን ክልዕል ይኽእል እዩ፣ እቲ ጸቕጢ ደም። ጸቕጢ ደም፣ ኦኬ። ያ፣ ምክንያቱ እንታይ እዩ? እቲኣ ልቢ ትጭንጉዖ እቶም ደም ሰራውር፣ እቶም መትረባት ደም ጽሩያት እንተኾይኖም ጥራሕ እዩ ብጽቡቕ ክጓዓዝ ዝኽእል። እንድሕሪ ገለ ስብሒ ኣብ ውሽጦም ሃልይዎም ግን ንሳ ምስ ደፍኣቶ ናብ ናይ ልዑል ጸቕጢ ደም ጠንቂ እውን ክኸውን ይኽእል እዩ። ኣብዚ ከዓ ኩሉ ግዜ እቲ ዓቐንን እቲ ሓይሉ ብርታዒኡ ኮንሰንትሬሽን ናቱ ተራ ኣለዎ። ዝኾነ ዓይነት ብንቕሓት እንተጌርካዮ ዝኽልከል ነገር የለን፣ ዝጎድእ ነገር የለን። ጽቡቕ፣ መርሓባ። ኣብታ ናይ መወዳእታ እንታይ ይብሉ ሳይንስ ክሰምዖም ከሎ ዶካትር ገለ 75% ኣብ ክሽነ፣ 25% ከ ኤክሰርሳይዝ ይበሃል። ስጋብ ክንደይ ክውንነቱ? እዚ ማለተይ መብዛሕትኡ ሰብ እንታይ ይበልዕ እምበር ሕጂ ብልዕ ውዒልካ ዋላ ተጎየኻሲ ነቲ ናትካ ግጅፊ ፋት ከተርግሶ ይትኽእልን ኢኻ እዮም ዝብሉ። ስጋብ ክንደይ እዩ እዚ ኣገዳስነት ኤክሰርሳይዝ ሲ ስጋብ ክንደይ ሕግዘካ ኣብ ቦዲኻ ካብቲ ትበልዖ ምግብታት? ጽቡቕ ሕቶ እዩ። እቲ ሕቶ እንታይ መስለካ ሚካኤለ? እቲ ነገር እስኻ ክትበልዕ እንተውዒልካ ኣካላትና ናይ ስራሕ ሰዓታት ኣለዎ። ንስኻ ኣብ ስራሕ ሰዓት 8 ድዮም እቶ ዝብሉኻ፣ ሰዓትካ ኣኽቢርካ ክትኣቱ ኣለካ። ክንደይ ሰዓት ከም ትሰርሕ ከዓ ውዕል ኣለካ። ኣካላትና እውን ናይ ስራሕ ሰዓታት ኣለዎ። እዚ እንታይ እዩ? 8 ሰዓት ናይ ምሕቓቕ፣ ናይ ምጥሓን፣ እቲ መግቢ ትበልዓሉ ግዜ ማለት እዩ። 8 ሰዓት ከዓ እቲ ዝተበልዐ መግቢ ተጣሒኑስ ዝውሰደሉ፣ ኣካላትና ዘድልዮ ነገር ወሲዱ ዘየድልዮ ነገር ዝገድፈሉ፣ ዝመምየሉ ማለት እዩ። እቲ 8 ሰዓት እተረፈ ከዓ ካብዘን 24 ሰዓታት ከዓ ገዝኡ ዘፅርየሉ ማለት እዩ፣ ዝጉሕፈሉ፣ እቲ ዘየድሊ እተባህለ ነገር። ስለዚ እቲ ፀገም እንታይ እዩ? ምሉእ መዓልቲ ክንበልዕ እንድሕሪ ውዒልና ከምዛ ኣድጊ ጥራሕ ከምኡ ትገብር ዝበሃል ሕምብርቲ ዘይብላ፣ ሕምብርቲ ዘይብላ ኣድጊ ክትበልዕ ትውዕልን ትሓድርን ዝበሃል ኣዘራርባ። ስለዚ ነቲ ስርዓተ ምሕቓቕ ኣካላትና ዕድል ክንቦ ኣለና ስርሑ ክሰርሕ። ኣብ ስርሑ እንድሕሪ ዓንቂፍናዮ እቲ ክገብሮ ዝነበረ ስራሕ ገዲፉ ናብቲ ካልእ እዩ ዝኣቱ። ኣብ ዝነውሐ ግዜ ከዓ ጠንቂ ጥዕና ጉድለት ክኸውን ይኽእል እዩ። ስለዚ እቲ ምቅፃል ዝበልካዮ፣ እቲ ኤክሰርሳይዝ ዝበልካዮ፣ እንድሕሪ በሊዕኻ ብእዋኑ እንተ ደኣ ብግቡእ ዘየቃፂልካዮ፣ እቲ ኩሉ ግዜ እንዳተኣከበ እዩ ዝመፅእ እቲ ስብሕታት። ሕጂ እዚ ነብስኻ ባዕልኻ ምትላል እዩ። ከምቲ ገሊኦም እንታይ ይብሉ፣ ኢንሱሊን፣ እዞም ናይ ሕማም ሽኮር ዘለዎም ገለ ሰባት ኢንሱሊን ይወስድ እዮም ኢሎም ስቕ ኢሎም ግፍጥ የብልዎ። እቲ ኢንሱሊን ክሰርሓሎም ኣይኮነን። መጀመርያ እቲ ኣካላትካ ግምት ኣእቲኻ እንታይ ስርሑ እቲ ኢንሱሊን ንባዕሉ፣ እዚ ክርዳኣና ኣለዎ። እወ፣ ስለዚ እቲ ዝበልካዮ ናይ ምጉዳል ዝበልካዮ እንዲ እታ ንብርቲ ዝኾነት ቅርፂ ኣካላትና፣ ቦዲ ማስ ኢንዴክስ ዝበሃል ኣሎ፣ ሓባሪ ሕፍሰት ኣካላት። እዚ ሕጂ ክንደይ ቁመትካ፣ ክንደይ ክብደትካ ኣብኡ ኣሎ ዝሕብረካ። ኣበይ ኣለኻ? ኣብ ኖርማል ጥዕና ድኻ ዘለኻ ወይስ ልዕሊ ክብደት ድኻ ዘለኻ? ናበይ እዩ ዘምርሕ ንሱ? ወይ ትሕቲ ክብደት ድኻ ዘለኻ? እንታይ ክትገብር ኣለካ? ምስ ኣካላትካ ምልላይ። ዋላ እቲ ትኽደኖ ክዳውንቲ እውን ሚድየም ክፀንሕ ናብ ላርጅ እንድሕር ክትከይድ ጀሚርካ። ልክዕ። ፅቡቕ። ያ፣ እዚ እውን ንሱ እውን ንባዕሉ ምልክት እዩ። ምልክታት እዩ። ወድሓር ነብስኻ ማይ ክትሕፀብ ከለኻ ከማን ክትሪኦ ኣለካ። ከመይ ነይረ? ከምኡ ድየ ዘለኹ? ሕጂ ኣበይ ኣለኹ? ስለምንታይ? ኣነ ድየ? መርሓባ። ነብስኻ ክትሓታ፣ መልስኻ ካባኻ። ፅቡቅ። እታ ናይ መወዳእታ ሕቶይ፣ ናይ ምሸት ሰብ ዝበልዕ ርኢ እሞ መዓስ እዩ the latest ወይ ድማ መስዩ ተባሂሉ ሰዓት ክንደይ ክትበልዕ ኣለካ? ብፍላይ ምሸት ብዙሕ ግዜ ስለ ንድቅስ ኣበየናይ ሰዓት ትብልዎ? ብርከ ገሊኡ ሰብሲ በሊዑ ፀጊቡ በጥ ብል ኣይርዳእኒ። ሕጂ ኣነ በሊዐ ክድቅስ ኣይክእልን እየ። ውሕድ እየ ዝበልዕ ምሸት። ሕጂ ከመይ እዩ እስኪ፣ ኣበየናይ ሰዓታት ወይ ክንደይ ሰዓታት ክተርፈካ ከሎ ንድቃስ ክትበልዕ ኣለካ? እንታይ ኣሎ መስለካ፣ እዚ እኮ እቲ ፀገም ኣብ ኣእምሮ እዩ። ኣብ ኣእምሮ ኣይቆረስኩን፣ ኣይተመሳሕኩን፣ ኣይተደረርኩን፣ ጠዓሞት ኣይበላዕኩን ዝብል ኣብዚ ኣእምሮ ዘሎ ፀገም እዩ። እንተ ዝበልኩኻ እቲ ኣካላትና 24 ሰዓታት ኣለዋ ምሽ? ሸመንተ ሰዓታት ከፋፊለ ነጊረካ። እዚአን ኣብ ግምት ክኣትዋ ኣለወን። ስለዚ ድራር ብዝወሓደ ቅድሚ ድቃስካ 3 ሰዓት ኣቐዲምካ ክብላዕ ኣለዎ። ቅድሚ ድቃስካ። ዝያዳ መቸስ ሕጂ ናይ ሰባት ናይ ስራሕ ሰዓታት ከዓ ይፈላለ እንድዩ። እኳ ኣካላትና ክመሃር ብቕዓት እንተሃለዎ፣ እቲ መግቢ እውን እንታይ ዓይነት መግቢ ትበልዕ፣ እቲ ክብደቱ እውን ተራ ኣለዎ። ስለዚ መጀመርያ 3 ሰዓት ቅድሚ ምድቃስና the latest ማለት እዩ። ቅድሚኡ እንተኾነ ዝበለፀ። ምክንያቱ ኣካላትካ ስርሑ ንክሰርሕ፣ ስርዓተ ምሕቃቕ ንቡር ስርሑ ንኸካይድ ዕድል ምሃብ ማለት እዩ። ስለዚ ብሓፂሩ 3 ሰዓት ቅድሚ ምድቃስካ። ተተኺሉ ከዓ ቅድሚኡ። ዝበለፀ ካብ ሰዓት 5 ሰዓት 6 ዘሎ ግዜ ከምቲ ናይ ዓድና ከፍቲ ኣእቲና ደንበና ዓፂና ሸዓ ኢና ንድረር ነርና። መርሓባ። ጓሶት ከለና ማለት እየ። ፅቡቅ፣ ፅቡቅ። ጓሶት ቀደም ፅቡቅ። Well, I think መብዛሕትኡ ኣነ እዘን ደቕረብክወን ሕቶታት ኣብዚአን እየን። ዝተረፈ ተልዩ ወይ ድማ ኣነ ዝሰሓትክዎ ተልዩ ሕብረተሰብና ክፈልጦ ክኽእል ኣለዎ ትብሎ ተልዩ ዕድል ክበኩም እየ ዶክተር። እወ፣ ኣነ እታ ደጋጊመ ዝብላ እንታይ እዩ፣ ምስ ነብስና ክንረዳዳእ ኣለና። እንታይ ግብረ መልሲ ይህበና ሓደ ነገር፣ ምግቢ ምስ በላዕና ድዩ፣ ምስ ሰተና ድዩ፣ እንታይ ግብረ መልሲ ይህበና፣ ንዕኡ ምስኡ ክንረዳዳእ ኣለና። ምክንያቱ ንሱ ኣይሕሱን እዩ፣ ኣይጠዓመንን ዝብል መልሲ ይነግረና እዩ። ንሕና ግን ገለ ከብድና እንድሕር ነፊዕና ኣረቂ ቅም ኣቢልካ ክሕሸካ እዩ ዝበሃል መሊስካ ኣብ ርእሲ ጸገሙ ጸገም ምውሳኽ። እዚ እቲ ዘይቅኑዕ ነገር። ስለዚ እንድሕሪ ከብድኻ ተቓዊፉካ ውፅእ ኢልካ ንፋስ ወሲድካ ትዛወር። ምዝዋር ንገዛእ ርእሱ ይሕግዘካ እዩ። ስለዚ ሲ ሓፈሻዊ ዝብሎ እንታይ እዩ? ብንቕሓት ምንባር እያ እታ ናተይ ጭርሖ። እሳያ እታ መልሲ ናይ መወዳእታ። ጽቡቕ ኣለኹም ዶክተር፣ ናይ ብሓቂ ከመስግኖ ዶክተር ኣብርሃም፣ ነዚ ግዜ ኣጥፊእኹም ኣብ ካልእ እዋን እውን ዝተፈላለየ ጉዳያት ኣምፅኤ ኣብዚ ሬድዮ ኤረና ክዕድመኩም እየ። ንሎማዓንቲ ግዜ ከጥፊእኹም ኣብ ናይ ድቃስ ሰዓት እየ ደዊለልኩም መቕሬታ፣ ብጣዕሚ እየ ደመስግነኩም። ሕጂ እኳ 1 ሰዓት ሓሊፉ ኣሎ ናይ ድቃሰይ ሰዓት። ይቕሬታ፣ ይቕሬታ። ዕዳ ኣቲኻኒ ኣለኻ። እዚኣ ከማን ክትህሉ ዘይብላ ናይ ድቃስ ዕዳ ዝኸበደ ዕዳ እዩ። እዚኣ ከዓ ክብላ መርሓባ። ኢንፋክት ናይ ድቃስ ዕዳ እቲ ዝኸበደ ዕዳ እሞ ከዓ ኣብ ዝነውሐ ግዜ ጠንቂ ሕማም፣ ብፍላይ ከዓ ልዑል ፀቕጢ ደም። መርሓባ፣ መርሓባ። ሶ ክንድቅስ ኣለና፣ ስጋብ ክንደይ ሰዓት ክንድቅስ ኣለና ትብሉ? እወ፣ ሕጂ እቲ ሕቶ ዘሎ ህይወትና ኣመዓራሪና ክንከይድ ኣለና። ክመዓራረ ኣለዎ። ሰውልካ እዚ ፋንጣዝያ እንዳገበርካ ምስ ነብስኻ ዘይምርድዳእ፣ ምስ ነብስኻ ዘይምልላይ እዩ ዝኩሉ ፀገም። ድሓር ከይብሉኒ ክንብል የብልና። መርሓባ፣ የቐንየለይ ዶክተረ፣ ናይ ብሓቂ ቅሬታ። ኣብ ዓደይ ምስ መጻኹም ኦፍ ኮርስ ክትድውሉለ ኢኹም። ናይ ግድነት እዩ። ኣራይ። የቕሬታ፣ የቐንየለይ፣ ብሩኽ ምሸት።